ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ 27 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ፈጻሚት ቦርድ ሃማደአ ኣብ ኣስመራ መንፈቓዊ ገምጋም ስራሕ 2026 ኣካይዳ። ቤት ትምህርቲ ቴክኒክ ደቀምሓረ ብሸውዓተ ዓውድታት ሞያ ዘምሃረቶም 144 ተምሃሮ ብሰርቲፊኬት ኣመሪቓ። ኣብ ንኡስ ዞባ በሪኽ ኣባላት ህግደፍ ሲቪል ሰራሕተኛታት ወፈራታት ምዕቃብ ሓመድን ማይን ኣሰላሲሎም። ኣሜሪካ ኣብ ልዕሊ ወተሃደራዊ ዒላማታት ኢራን መጥቃዕቲ ከም ዘካየደት ገሊጻ። ቡርኪና ፋሶ ምስ ፈረንሳ ዝጸንሓ ዲፕሎማስያዊ ዝምድና ብወግዒ ከም ዝበተኸት ኣፍሊጣ። እስራኤልን ሊባኖስን ዘላቒ ሰላም ንምርግጋጽ ዝዓለመ መባእታዊ ስምምዕ ተፈራሪመን። ዝርዝር ዜና። ፈጻሚት ቦርድ ሃገራዊ ማሕበር ደቂ ኣንስትዮ ኤርትራ መንፈቓዊ ገምጋም ስራሕ 2026 ኣብ ዘካየደትሉ፣ ኣብ ምሕያል ውዳበ ኣድማዒ ስራሕ ከም እተዓመ ተገንዚባ። ብ24ን 25ን ሰነ ኣብ ኣስመራ ኣብ ዝተኻየደ ገምጋም፣ ፕረዚደንት ሃማደአ ወይዘሮ ተኽኣ ተስፋሚካኤል ኣብ ምስፋሕን ምድልዳልን ውዳቤታት፣ ምሕያል ሞያዊ ስልጠናታት፣ ምምልማል ወደብቲ ኣባላት፣ ምብራኽ ፖለቲካዊ ንቕሓት ደቂ ኣንስትዮ፣ ከምኡውን ምክያድ እዋናዊ ሰሚናራትን ኣስተምህሮታትን ዘተባብዕ ስራሕ ከም እተዓመ ብምጥቃስ፣ እዚ መርኣያ ጻዕርን ተሳትፎን ኩሉ ኣካል ከም ዝኾነ ኣብሪሃ። ሓለፍቲ ክፍልታትን ጨናፍርን ኣብ ዘቕረብዎ ጸብጻባት፣ ጥዕና ኣደን ዕሸልን ንምውሓስ ብዝተኻየደ ጎስጓሳት ኣብ ኩለን ዞባታት ተጠቃምነት መጸበዪ ነብሰ ጾራት ክብ ከም ዝበለ፣ ኣብ ምውጋድ ሃሳዪ ልምድታትን መሰላት ቆልዑን ድማ ዝነኣድ ስራሕ ከም እተሰላሰለ ገሊጸን። ብዘይካዚ፣ ተራ መሻርኽቲ ኣካላት ኣብ ምዕዋት መደባት ግደ ከም ዝነበሮ ክጥቀስ እንከሎ፣ ኣብ ምውዳብ ሓደስቲ ኣባላትን ምስፋሕ ጎስጓሳትን፣ ከምኡውን ምዕባይ ግንዛቤ ብውህደት ክስራሕ ተዘትዩ። ፈጻሚት ቦርድ ሃማደአ ኣብ መወዳእታ ኣብ ዝቐረበ ጸብጻባት ብመንጽር ብልጫታቱን ድኻማቱን ብዕምቆት ድሕሪ ምዝታይ፣ ኣብ መጻኢ ንዝለዓለ ውጽኢት ዓጸፋ ክስራሕ፣ ብቕዓት ዘለዎ ሞያዊ ዓቕሚ ሰብ ክምደብ፣ ዓቕምን ኣፍልጦን ደቂ ኣንስትዮ ዘበርኽ ስልጠናታት ክሰፍሕ፣ ናብ መንእሰያት ዝቐንዐ መደባት ዋርሳ ድማ ክሕይል ዝብል ሓሳባት ኣቕሪቡ። ቤት ትምህርቲ ቴክኒክ ደቀምሓረ ብሸውዓተ ዓውድታት ሞያ ን2 ዓመት ዘምሃረቶም 144 ተምሃሮ ብሰርቲፊኬት ኣመሪቓ። ወኪል ኤሪና ብስራት ተመስገን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ቤት ትምህርቲ ቴክኒክ ደቀምሓረ ን2 ዓመት ብዓውድታት ኣውቶሜካኒክ፣ ኤሌክትሪሲቲ፣ ስራሓት ህንጻ፣ ጽርበት ዕንጸይትን ሓጺንን፣ ከምኡውን ኤሌክትሮኒክስን ስራሓት ሓጺንን ዝሰልጠኑ 144 ተምሃሮ ብ24 ሰነ ኣመሪቓ። ኣብቲ መበል 22 ናይ ምምራቕ ስነ ስርዓት፣ ርእሰ መምህር ናይታ ቤት ትምህርቲ መምህር ወሃብ መሓመድ ዓሊ ኣብ ዘስምዖ ቃል፣ ተመረቕቲ ብግብርን ክልሰ ሓሳብን ንዝተዋህቦም ትምህርቲ ብብቕዓት ከም ዝዛዘሙ ብምግላጽ፣ ዝቐሰምዎ ፍልጠት ከም መንጠሪ ባይታ ከም ዘገልግሎም ተገንዚቦም፣ ብስራሕን ንባብን ከማዕብልዎ ተላብዩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ስልጠናታት ኣቶ ተስፋይ ስዩም ብወገኑ፣ መንግስቲ ኣብ ጽላት ትምህርቲ ንዝገብሮ ዘሎ ገዚፍ ወፍሪ ብምጥቃስ፣ መንእሰያት ተምሃሮ ተራሒሎም ንዘሎ ዕድላት ብብቕዓት ክጥቀምሉ ኣዘኻኺሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ፣ ብቕዓት ኣብ ስራሕ ከም ዝረጋገጽ ብምሕባር፣ ተመረቕቲ ን2 ዓመት ንዝደለብዎ ሞያዊ ትምህርቲ ብግብራዊ ዕዮ ናብ ዘመስክሩሉ መድረኽ ይሰጋገሩ ከም ዘለዉ ብምሕባር፣ ትጉሃት ክኾኑ ተማሕጺኑ። ቤት ትምህርቲ ቴክኒክ ደቀምሓረ ኣብ 1999 ካብ መላእ ሃገር ንዝመጹ ተምሃሮ ስሩዕ ናይ ቴክኒክ ትምህርቲ ክትህብ ዝጀመረት ኮይና፣ ኣብ ዝሓለፈ ዓመታት 413 ብዲፕሎማ፣ 3577 ድማ ብሰርቲፊኬት ከም ዘመረቐት ሰነዳታ የነጽር። ኣብ ንኡስ ዞባ ጎልጅ ዝርከባ ልዕሊ 700,000 ጥሪት ብሓፈሻ ኣብ ጽቡቕ ኩነታት ጥዕና ከም ዝርከባ ተገሊጹ። ወኪል ኤሪና ዳዊት መሃንሾ ንዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ጎልጅ ጥሪት ብዝግበረለን ዘሎ ቀጻሊ ሕክምናዊ ክንክን ኣብ ጽቡቕ ኩነታት ጥዕና ከም ዝርከባ ተጸዋዒ ጥዕና እንስሳታት ኣቶ ሰረቐ መድሃኔ ገሊጹ። ኣብቲ ንኡስ ዞባ ልዕሊ 200,000 ከብቲ፣ ልዕሊ 160,000 ኣጣል፣ ልዕሊ 360,000 ኣባጊዕን ልዕሊ 14,000 ኣግማል ከም ዝርከባ ብምጥቃስ፣ ጥዕና እንስሳን ኣከባብን ንምውሓስ ምስ መሻርኽቲ ኣካላት ዝካየድ ስራሕ እወታዊ ውጽኢት ከም እተረኽቦ ሓቢሩ። ንኡስ ዞባ ጎልጅ ምስ ክልተ ሃገራት ስለ ዝዳወብ፣ ፍኑው ምንቅስቓሳት ካብን ናብን ዘስዕቦ ስግረ ዶባዊ ሕማማት ንምክልኻል ቀጻሊ ኮለላታት ከም ዝካየድ ብምጥቃስ፣ ሓረስቶት፣ ወነንቲ ጥሪትን ጓሶትን እዋናዊ ሓበሬታ ኣብ ምትሕልላፍ ንዝገብሮ ምትሕብባር ሞጊሱ። ኣብ 2026 ኣብቲ ንኡስ ዞባ ጉልሓይ መሰል ሕማም ከብቲ ስለ ዝተራእየ፣ ኣብ 16 ምምሕዳራት ከባቢ ልዕሊ 40,000 ከብቲ ክኽተባ ከለዋ፣ ኣብ ጠለ በጊዕ እውን ተመሳሳሊ መደብ ከም እተተግበረ ኣቶ ሰረቐ ገሊጹ። ጎኒ ጎኒ እዚ፣ ወፍሪ ክታበት ጸረ ዕቡድ ከልቢ ከም ዝወሃብን ኣረዲኡ። ኣቶ ሰረቐ ኣብ መወዳእታ፣ ኣብ ምምሕዳራት ከባቢ መንጉላ፣ ሳቡናይት፣ ገርገፍን ዓዲ ሸግላን ብዘይሕጋዊ ኣገባብ ንመገሃጫታት ኣብ ሕርሻዊ መዓላ ንዘውዓሉ ቅልጡፍ ስጉምቲ ክውሰደሎም ብምትሕስሳብ፣ ራህያታት ዕቱብ ቆላሕታ ክግበረለን ተላብዩ። ወነንቲ ጥሪት ብወገኖም፣ ጥሪቶም ግቡእ ሕክምናዊ ክንክን ሳላ ዝረኸባ ኣብ ጽቡቕ ኩነታት ከም ዝርከባ፣ እንተኾነ ኣብ መገሃጫታት ብሰንኪ ዝረአ ሸለልትነት ጥሪቶም ግዳይ ኮይነን ስለ ዘለዋ፣ ዝምልከቶ ኣካል ቆላሕታ ክገብረለን ጸዊዖም። ኣብ ንኡስ ዞባ በሪኽ ኣባላት ህግደፍ ሲቪል ሰራሕተኛታት ብ26 ሰነ ወፈራታት ምዕቃብ ሓመድን ማይን ኣሰላሲሎም። እቲ መደብ ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ብዘውጽእዎ መምርሒ መሰረት ካብ ወርሒ ጥሪ 2026 ጀሚሩ ኣብ 12 ምምሕዳራት ከባብን 21 ዓድታትን ዝካየድ ዘሎ ከም ዝኾነ ዝሓበረት ጸሓፊት ህግደፍ ኣብቲ ንኡስ ዞባ ወይዘሮ ራህዋ ቀለታ፣ ኣብ 5 ሄክታር ንዝትከል 4,000 ፈልስታት ዘገልግል ቦታታት ምድላው እውን ከም ዘጠቓልል ገሊጻ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ ብወገኑ፣ ህዝቢ ብጋንታታት ተወዲቡ ኣብ ሰሙን ክሳብ ሓሙሽተ መዓልታት እናወፈረ 1,120 ሄክታር ሕርሻዊ ዛላን 80 ሄክታር ቅናታዊ ዛላን ከም ዘዕመመ ገሊጹ። ሎሚ ዓመት ክራማት ልዕሊ 350,000 ፈልስታት ኣግራብ ክትከል መደብ ከም ዘሎ ጠቒሱ ድማ፣ ነዚ መደብ ንምዕዋት ኩሉ ዓይነታት ናውቲ ማእቶት ተዳልዩ ከም ዘሎ ሓቢሩ። ኣቶ ማጆር ኣስዒቡ፣ እታ ንኡስ ዞባ ዓመት መጸ ብሚኒስቴር ሕርሻ ናይ ዝወሃብ ሽልማት ዕውትቲ ክትከውን ምብቅዓ ውጽኢት ልዑል ተሳትፎ ህዝቢ ከም ዝኾነ ኣፍሊጡ። ተሳተፍቲ ብወገኖም ብሞያውያን ዝወሃቦም መደባት ስራሕ ንረብሖም ምዃኑ ተገንዚቦም ብወኒ ከም ዝሰርሑ ብምሕባር፣ መደባት ምግራብ ንምዕዋት ኩሉ ዓቕምታቶም ኣወሃሂዶም ከም ዝሰርሑ ኣረጋጊጾም። ኣብ ከተማ ባጽዕ ዝርከቡ ሰራሕተኛታት ኮርፖሬሽን ዓሳን ማሪታይምን ንሸውዓተ ስድራ ስዉኣት ዝመቓራሕ 54,000 ናቕፋ ደገፍ ኣበርኪቶም። ሓላፊ ምምሕዳርን ፋይናንስን ኮርፖሬሽን ዓሳ ኣቶ ፍጹም ዘካርያስ ኣብ ዘስምዖ ቃል፣ ሰራሕተኛታት ተወዲቦም ዘካየድዎ ንጥፈታት ሕልናዊ ዕግበት ዝህብ ብምዃኑ፣ ኣብ መጻኢ ብዝሓየለን ዝተወደበን መልክዕ ከም ዝድፈኣሉ ገሊጹ። ሓላፊ ጨንፈር ዕዮን ማሕበራዊ ድሕነትን ዞባ ሰሜናዊ ቀይሕ ባሕሪ ኣቶ እስማዒል ዑስማን ድማ፣ ንስድራ ስዉኣት ዝግበር ደገፍ እናዓበየ ይመጽእ ከም ዘሎ፣ እዚ ድማ መርኣያ ናይቲ ንሰማእታትናን ስድራ ቤቶምን ዘሎ ኣኽብሮትን ሓልዮትን ከም ዝኾነ ኣብሪሁ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታል ክትቅጽሉ ደጊመ ብኽብሪ እዕድም። ኣሜሪካ ትማሊ 26 ሰነ ኣብ ልዕሊ ወተሃደራዊ ዕላማታት ኢራን መጥቃዕቲ ከም ዘካየደት ኣፍሊጣ። እቲ ኣብ ወደብ ሲሪክን ደሴት ቀሽምን ዝተኻየደን ንመኽዘናት ሚሳይላትን ሰብ ኣልቦ ነፈርትን ስርዓተ ራዳርን ዕላማ ዝገበረን ደብዳብ፣ መልሰ ግብሪ ናይቲ ኢራን ኣብ ልዕሊ ብመጻብቦ ሆርሙዝ ትሓልፍ ዝነበረት ባንዴራ ሲንጋፖር ዝሰቐለት ንግዳዊት መርከብ ዘካየደቶ ናይ ሰብ ኣልቦ ነፈርቲ መጥቃዕቲ ከም ዝኾነ ማእከላይ እዚ ኣሜሪካ ኣፍሊጡ። ኣሜሪካ ኣብ ልዕሊ ኢራን መጥቃዕቲ ክተካይድ ክልቲኤን ሃገራት ብ17 ሰነ ናይ ምርድዳእ መዘክር ካብ ዝኸተማ ንደሓር እዚ ናይ ፈለማ እዩ። እዚ ከምዚ ኢሉ እንከሎ፣ ፕረዚደንት ዶናልድ ትራምፕ ብማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኢራን ብመጻብቦ ሆርሙዝ ኣብ ልዕሊ ትሓልፍ ዝነበረት ንግዳዊት መርከብ ናይ ሰብ ኣልቦ ነፈርቲ መጥቃዕቲ ብምክያድ ንስምምዕ ምቁራጽ ተኹሲ ከም ዝጠሓሰት ከሲሱ። ብኻልእ ወገን፣ ሓለዋ ሰውራ ኢራን ሎሚ 27 ሰነ ኣብ ዘውጽኦ መግለጺ፣ ኣብ ሃገራት ወሽመጥ ዓረብ ኣብ ልዕሊ ዝርከብ ወተሃደራዊ መዓስከራት ኣሜሪካ ናይ መልሰ ግብሪ መጥቃዕቲ ከም ዘካየደ ኣፍሊጡ። መጥቃዕትታት ኣሜሪካ ምስ ዝቕጽል፣ ተሪርን ሰፊሕን መልሰ ግብሪ ካብ ምሃብ ድሕር ከም ዘይብል ሓለዋ ሰውራ ኢራን ብተወሳኺ ኣጠንቂቑ ኣሎ። ኣሜሪካን ኢራንን ኣብ መንጎአን ንኣዋርሕ ዝቐጸለ ግጭት ደው ንምባልን መጻብቦ ሆርሙዝ ዳግማይ ንምኽፋትን ዝዓለመ 14 ነጥብታት ዝሓዘ ናይ ምርድዳእ መዘክር ብ17 ሰነ ከም እተፈራረማ ዝዝከር እዩ። ቡርኪና ፋሶ ምስ ፈረንሳ ዝጸንሓ ዲፕሎማስያዊ ዝምድና ብወግዒ ከም ዝበተኸት ኣፍሊጣ። ፈረንሳ ኣብ ውሽጣዊ ጉዳያት ጣልቃ ብምእታው ንናጽነትን ልኡላውነትን ሃገሩ ክትደፍርን ንሽበራውያን ደገፍ ክትገብርን ከም ዝጸንሐት ብምኽሳስ እዩ መንግስቲ ቡርኪና ፋሶ ነቲ ስጉምቲ ወሲዱ ዘሎ። እቲ ብቕጽበት ተግባራዊ ዝኸውን ውሳነ ኣብ መንጎ ክልቲኤን ሃገራት ንዝጸንሐ ወግዓዊ ትካላውን ዲፕሎማስያውን ዝምድናታት ጥራይ ዝምልከት እምበር፣ ኣብ መንጎ ህዝብታት ክልቲኤን ሃገራት ንዘሎ ታሪኻዊ፣ ባህላውን ማሕበራውን ዝምድናታት ከም ዘይጸልዎ መንግስቲ ቡርኪና ፋሶ ኣነጺሩ ኣሎ። እዚ ከምዚ ኢሉ እንከሎ፣ መንግስቲ ፈረንሳ ነቲ ብቡርኪና ፋሶ ዝተወስደ ውሳነ መሰረት ዘይብሉ ክብል ብትሪ ብምኹናን፣ ሃገሩ ናይ መልሰ ግብሪ ስጉምቲ ከም እትወስድ ኣፍሊጡ። ኣብ መስከረም 2022 ናብ ስልጣን ዝመጸ መንግስቲ ቡርኪና ፋሶ፣ ሰራዊት ፈረንሳ ካብ መሬቱ ጠቕሊሉ ክወጽእ ኣብ ርእሲ ምእዛዙ፣ ንጥፈታት ማዕከናት ዜና ፈረንሳ ከም ዝኣገደን ንዲፕሎማሰኛታታ ብተግባራት ስለያ ከሲሱ ከም ዘባረረን ዝዝከር እዩ። መንግስቲ ቡርኪና ፋሶ ተመሳሳሊ ስጉምቲ ምስ ዝወስዳ ዘለዋ ማሊን ኒጀርን ሓድሽ ልፍንቲ ምምስራቱ ይፍለጥ። ግዳማዊ ምትእትታው ብሓፈሻ፣ ናይ ፈረንሳ ድማ ብፍላይ፣ ኣብ ዞባ ምዕራብ ኣፍሪቃ ጠንቂ ዘይምርግጋእን ምጭጫሕ ሽበራውያንን ከም ዝኾነ እዩ ዝሕበር። እስራኤልን ሊባኖስን ትማሊ 26 ሰነ ኣብ ከተማ ዋሽንግተን ዘላቒ ሰላም ንምርግጋጽ ዝዓለመ መባእታዊ ስምምዕ ተፈራሪመን። እቲ ስምምዕ ዝተኸተመ ክልቲኤን ሃገራት ብመንጎኝነት ኣሜሪካ ንኣርባዕተ መዓልታት ድሕሪ ዘካየድኦ ጽዑቕ ዝርርብ እዩ። እቲ ስምምዕ ዛጊት ብምልኣት እኳ እንተዘይተገልጸ፣ ብሓፈሽኡ ግና ሰራዊት እስራኤል ምንቅስቓስ ሕዝቡላህ ዕጥቁ ክሳብ ዝፈትሕ ኣብ ደቡባዊ ሊባኖስ ናይ ጸጥታ ዞባ ሒዙ ክጸንሕ ዘፍቅድ እዩ። ብዘይካዚ፣ ትግባረ ናይቲ ስምምዕ ንምክትታል ብኣሜሪካ ዝምራሕ ስሉሳዊ ወተሃደራዊ ናይ ምትሕብባር ጉጅለ ከም ዝምስረት ተፈሊጡ ኣሎ። ኣምባሳደር ሊባኖስ ኣብ ኣሜሪካ ናዳ ሓማደ፣ እቲ ስምምዕ ልኡላውነትን ግዝኣታዊ ሓድነትን ሊባኖስ ንምምላስ ኣገዳሲ ስጉምቲ ምዃኑ ክትገልጽ እንከላ፣ ኣምባሳደር እስራኤል ኣብ ኣሜሪካ የቺኤል ሌይተር ብወገኑ፣ ውጽኢት ናይቲ ስምምዕ ኣብ ምፍታሕ ዕጥቂ ምንቅስቓስ ሕዝቡላህ ከም ዝምርኮስ ኣነጺሩ። ይኹን እምበር፣ ገለ ወገናት እቲ ስምምዕ ንምንቅስቓስ ሕዝቡላህ ዘጠቓልል ብዘይምዃኑ፣ ንሊባኖስ ናብ ሓድሕዳዊ ውግእ ከምርሓ ከም ዝኽእል የጠንቅቑ ኣለዉ። እስራኤል ካብ መጀመርያ ወርሒ መጋቢት 2026 ኣብ ልዕሊ ሊባኖስ ክተካይዶ ብዝጸንሐት መጥቃዕትታት ልዕሊ 4000 ሰባት ከም ዝሞቱን ልዕሊ 12,000 ከም ዝቖሰሉን ጸብጻባት ይሕብሩ። ሩስያን ዩክሬንን ትማሊ 26 ሰነ ሓድሽ መስርሕ ምልውዋጥ ምሩኻት ከም ዘካየዳ ሚኒስትሪ ምክልኻል ሩስያ ኣፍሊጡ። ብመሰረት እቲ ዝተቓልሐ ሓበሬታ፣ ካብ ክልቲኡ ወገን 320 ምሩኻት ነናብ ሃገሮም ተፋንዮም ኣለዉ። ምሩኻት ሩስያ ኣብዚ እዋን እዚ ኣብ ቤላሩስ ኣድላዪ ሕክምናዊ ሓገዝ ይረኽቡ ከም ዘለዉ ሚኒስትሪ ምክልኻል ሩስያ ገሊጹ። ሩስያን ዩክሬንን ኣብ መጀመርያ ናይዚ ወርሒ እዚ ነፍሲ ወከፈን 185 ምሩኻት ከም እተለዋወጣ ዝዝከር እዩ። ኲናት ዩክሬን ኣብ ወርሒ ለካቲት 2022 ካብ ዝውላዕ ንደሓር ኣብ መንጎ ክልቲኤን ሃገራት ምልውዋጥ እሱራትን ዓስከሬናትን ክግበር ከም ዝጸንሐ ዝፍለጥ እዩ። ኣሜሪካ ናብ ኤውሮጳዊ ሕብረት ንእትልእኾ ፈሳሲ ባህርያዊ ጋዝ ክተቋርጾ ከም እትኽእል ኣጠንቂቓ። ኤውሮጳዊ ሕብረት መጠን በከልቲ ጋዛት ብሓፈሻ፣ ትፋእ ሚቴን ድማ ብፍላይ ንምንካይ ቅድሚ 5 ዓመታት ዝኣተዎ ውዕል ንምትግባር ዛጊት ተበግሶ ከም ዘይወሰደ ብምውቃስ እያ ኣሜሪካ ነቲ መጠንቀቕታ ኣመሓላሊፋ ዘላ። እቲ ሕብረት መጠን ትፋእ በከልቲ ጋዛት ክሳብ 2030 ብ30 ሚእታዊት ንምጉዳል ኣብ 2020 ምግላጹ ዝጠቕሱ ጸብጻባት ንትግባሪኡ ከም ዘይንቀሳቐስ እዮም ዝሕብሩ። ኣሜሪካ ዝሃበቶ መጠንቀቕታ ተግባራዊ ምስ ዝኸውን፣ ኣብ ሃገራት ኤውሮጳዊ ሕብረት ተኸሲቱ ዘሎ ሕጽረት ባህርያዊ ጋዝ መሊሱ ክኸርር ከም ዝኽእል ይእመት። ኤውሮጳዊ ሕብረት ድሕሪ ምውላዕ ኲናት ዩክሬን ሸመተ ባህርያዊ ጋዝ ሩስያ ዳርጋ ኣቋሪጹ ከም ዘሎ ዝፍለጥ ኮይኑ፣ ኣብዚ እዋን እዚ ዝዓበየ ጠለባቱ ካብ ኣሜሪካ ምዃኑ ይግለጽ። ዜናዊ መሰናዶና ንምዝዛም ቀንዲ ነጥብታቱ። ፈጻሚት ቦርድ ሃማደኤ ኣብ ኣስመራ መንፈቓዊ ገምጋም ስራሕ 2026 ኣካይዳ። ቤት ትምህርቲ ቴክኒክ ደቀምሓረ ብሸውዓተ ዓውድታት ሞያ ዘምሃረቶም 144 ተምሃሮ ብሰርቲፊኬት ኣመሪቓ። ኣብ ንኡስ ዞባ በሪኽ ኣባላት ህግደፍ ሲቪል ሰራሕተኛታት ወፈራታት ምዕቃብ ሓመድን ማይን ኣሰላሲሎም። ኣሜሪካ ኣብ ልዕሊ ወተሃደራዊ ዒላማታት ኢራን መጥቃዕቲ ከም ዘካየደት ገሊጻ። ቡርኪና ፋሶ ምስ ፈረንሳ ዝጸንሓ ዲፕሎማስያዊ ዝምድና ብወግዒ ከም ዝበተኸት ኣፍሊጣ። እስራኤልን ሊባኖስን ዘላቒ ሰላም ንምርግጋጽ ዝዓለመ መባእታዊ ስምምዕ ተፈራሪመን። ዝኸበርኩም ተዓዘብትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም ኣመስግን። ብሩኽ መዓልቲ።